ካብ ኤሪትሪያን ሚድያ ኔትወርክ ነዚ ዕለት ዝተዳለወ ዜና እንሆ። ኣርእስታቱ፣ መንእሰያት ተምሃሮ ኣብ ትምህርታዊ መዳይ ብዘጥረይዎ ተመክሮ ኣብ ብዙሕ ልምዓታዊ መደባት ተዋፊሮም ዘበርክትዎ ዘለዉ እጃም ዘሐብን ምዃኑ ተገሊጹ። ህወሓት ኣብ መንጎ ህዝቢ ግጭትን ምጥርጣርን ብምፍጣር ኣብ ስልጣን ክቕጽል ዝደሊ ጉጅለ ምዃኑ ተገሊጹ። ስሉሳዊ ርክብ ሃገራት ተፋሰስ ፈለግ ኒል ተራ ተዓዘብቲ እንታይ ይኹን ኣብ ዝብል ጉዳይ ብዘይምርድዳእ ተበቲኑ። ቤት ምኽሪ ፌደሬሽን ኢትዮጵያ ንህልው ኩነታት ኣብ ግምት ዘእተወ ሕገ መንግስታዊ ትርጉም ክግበር ብዓብላሊ ድምፂ ኣጽዲቑ። ዝመጽእ ሰሙን ግርደት ጸሓይ ከጋጥም እዩ ተባሂሉ። ኣብ ሰሜናዊ ምዕራብ ሶርያ ምቁራጽ ተኹሲ ክግበር ዝተበጽሐ ስምምዕ ከም ተጣሕሰ ይግለጽ ኣሎ። ኮሮና ቫይረስ ንምቁጽጻር ብዝተወስደ ኣብ ቤትካ ናይ ምጽናሕ ስጉምቲ ሚልዮናት ሰባት ካብ ሞት ከም ዝደሓኑ ሓድሽ መጽናዕቲ ገሊጹ። ዝርዝራት ዜና። መንእሰያት ተምሃሮ ኣብ ትምህርታዊ መዳይ ብዘጥረይዎ ተመክሮ ኣብ ብዙሕ ልምዓታዊ መደባት ተዋፊሮም ዘበርክትዎ ዘለዉ እጃም ዘሐብን ምዃኑ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሑሴን ሙሳ ናይብ ገሊጹ። ንሱ ብምኽንያት መበል 29 ዓመት ኣብ ዝሃቦ ሓበሬታ፣ መንእሰያት ደረጃኦም ንምምሕያሽ ዝተኻየደ ጻዕሪ ኣቃሊልካ ዝረአ ከም ዘይኮነ ጠቒሱ፣ እቲ ጻዕሪ ጌና ብዝሓየለ መንገዲ ዝቕጽል ምዃኑ ኣቶ ሑሴን ሙሳ ናይብ ብተወሳኺ ኣረጋጊጹ። ብክልተ መንገዲ ክንሪኦ ኣለና። ሓደ እዚ መንእሰይ ዝፈሪ ዘሎ፣ ክሳብ ካልኣይ ደረጃ በጺሑ ዝፈሪ ዝልቦ ዘሎ ክእለትን ብቕዓትን ዓቕምን ኣብ ጉዳይ ሃገር ተዋፊሩ ዝሰርሕ ዘሎ ኣብ ኩሉ ዕማማት ናይ ሃገር ክትሪኦ ከለኻ ብቐሊሉ ዝግመት ኣይኮነን። እዚ መንእሰይ እዚ 12 ክፍሊ ወዲኡ ኣብ ሳዋ ስልጠና ወሲዱ ኣብዘን ዝሓለፈ ዓመታት ጥራይ ኣብ ምርግጋጽ ልኡላውነት ሃገር ደይኮነ ኣብቲ ልምዓታዊ መደባት ተዋፊሩ ክሰርሕ ዝጸንሐ መንእሰይ ክንፈጥር ክኢልና ክንብል ንኽእል ኢና። እዚ ብልምዓት ካበይ ክንጅምሮ ኢና መስለካ? ካብ ተምሃሮ ኣብ ዓሽራይ ክፍሊ ዝበጽሕሉ ናይ ክረምታዊ ማእቶት ንሰርሖ ዘለና ንጥፈታት ከም ተቐዲምና ዝጠቐስናዮ ኣብ ውሽጢ እቲ ሕብረተሰብ ኣትዮም፣ ነቲ ሕብረተሰብ ዝሕግዝ፣ ነቲ ሃገር ኣብ ልምዓት ዘምርሕ ነገራት ክሳተፍሉ ዝጸንሑ፣ ብኡ ኸኣ ዘጥረይዎ ተመክሮ ሓደ ዓቢ ኣበርክቶ ክግበር ጸኒሑ እዩ። ኣዘን ናይ ሞያ ኣብያተ ትምህርቲ እውን ኾና ክልተ ለቨል እንዲ ዘለና፣ ሓደ 11 ክሳብ 12 ክፍሊ ተማሂሮም ዝወድኡ ናይ 2 ዓመት ናይ ቴክኒክ ናይ ሞያ ትምህርቲ ኣሎ። እዚኦም ዘጥርይዎ ውሽጢ 2 ዓመት ኣብ ዝተፈላለየ ሞያታት ናይ ጽርበት፣ ናይ ዕንጨይቲ፣ ናይ ሕርሻ ዘጥረይዎ ተመክሮ ኣብ ብዙሕ ናይ ልምዓታዊ መደባትና ተዋፊሮም ቀሊል ቁጽሪ እውን ኣይኮነን። ከምቲ ዝብለካ ኣስታት 2500 ዓመት ዓመት ክተፍሪ ከለኻ እዚ በዚ ሞያ እዚ ሰልጢኑ ኣብ ዓዓውዱ ክዋፈር ከሎ ዘምጽኦ ለውጢ ቀሊል ኣይኮነን። እሱ ጥራይ ዘይኮነ ብናይ ቴክኒክ እንድሕር ክረኣየና 12 ክፍሊ ምስ ወድኡ ብሳዋ ን2 ዓመት ከኣ እንደገና ከኣ ናይ ቴክኒክ ካልእ ናይ ቴክኒክ ሞያ ብሳዋ ዝወሃብ እውን ኣሎ። ኣብዚ እውን ዝፈርዩ ዘለዉ ተማሃሮ ምስ እቲኦም ደሚርካ ቀሊል ቁጽሪ ኣይኮነን። ኩሉ ኩሉ ጠቕላላ ኣስታት 3000 ዝበጽሕ መንእሰይ ዓመት ዓመት ኣብ ናይ ልምዓት መደባት ኢኻ ተዋፍር ዘለኻ። እዚ ሕጂ ብኩሉ ጽርግያታት፣ ኣብዚ ዝርጋሐ ናይ ማይ ዝግበር ዘሎ ጽሩይ ማይ ኣብ ምትእትታው፣ እዘን ዝግበራ፣ እዘን ዝንቀሳቐሳ ዘለዋ፣ ኣብ ጽርግያ ዝንቀሳቐሳ ዘለዋ ከበድቲ ማሽነሪታት፣ ኩሉ እዚ በዚ መስርሕ እዚ ሓሊፉ ዝዋፈረሉ ዘሎ ዓበይቲ ልምዓታዊ መደባት ናይ ብሓቂ ዘሐብን ዘኹርዕ መንእሰይ ነፍሪ ኣለና። ኣብ ልምዓት መደባት ኣበርክቶ ዝገብር ዘሎ፣ ልኡላውነት ሃገር ዘውሕስ ዘሎ ኢልና ክንዛረበሉ ዘኹርዕ ባህሊ ኣማዕቢሎም ዝኸዱ ዘለዉ መንእሰያት እዮም ዘለዉና። ናብ ዜናታት ወጻኢ ክንሰጋር። ኣብ ክልል ትግራይ ኣብ ስልጣን ዘሎ ህወሓት ኣብ መንጎ ህዝቢ ግጭትን ምጥርጣርን ብምፍጣር ኣብ ስልጣን ክቕጽል ዝደሊ ጉጅለ ምዃኑ ኣባል ብልጽግና ፓርቲ ዶክተር ሙሉ ነጋን ኣቦ ወንበር ዲሞክራሲያዊ ሰልፊ ትግራይ ዶክተር ኣረጋዊ በርሀን ገሊጾም። ንሳቶም ኣብ ዝሃብዎ ሓበሬታ፣ ህዝቢ ትግራይ ንስርዓት ደርግ ብምውዳቕ ሰላምን ምርግጋእን ከስተማቕር ትጽቢት እኳ እንተነበሮ፣ ብሰንኪ እቲ ህወሓት ዝኽተሎ ዘሎ ፈላላይ ፖሊሲ ግን ሃንቀውትኡ ክረክብ ከም ዘይከኣለ ኣነጺሮም። ህዝቢ ትግራይ ብዘይካ ሓለፍቲ ህወሓት ካልእ ጸላኢ የብሉን ዝበሉ እቶም ፖለቲከኛታት፣ ህዝቢ ትግራይ ናይ ደገ ሓደጋ የንጸላልዎ ከም ዘሎ ኣምሲልካ ዝቐርብ ፕሮፓጋንዳን ምፍርራሕን ብዝኾነ ምኽንያት ተቐባልነት ከም ዘይብሉ ገሊጾም። ህዝብን ውድብን ሓደ ብዘይምዃኖም ድማ ህዝቢ ትግራይ ካብ ሓለፍቲ ህወሓት ፈሊኻ ክረአ ከም ዝግባእ ኣተሓሳሲቦም። ስሉሳዊ ርክብ ኢትዮጵያ፣ ሱዳንን ግብጽን ንህዳሴ ግድብ ብዝምልከት ኣብ ዝተኻየደ ዘተ፣ ተራ ተዓዘብቲ እንታይ ይኾን ኣብ ዝብል ሕቶ ኣብ ምርድዳእ ክበጽሕ ከም ዘይከኣለ ሚኒስትሪ ማይ፣ መስኖን ጸዓትን ኢትዮጵያ ኣፍሊጡ። ኣብቲ ብቪድዮ ኮንፈረንስ ዝተኻየደ ዘተ፣ ንኣገባብ ምምላእን ምጅማር ስራሕን ናይቲ ግድብ ዝምልከቱ ሕቶታት እውን ከም እተላዕሉ ተፈሊጡ። ኢትዮጵያ ምምላእ እቲ ግድብ ሉዓላዊ መሰላ ምዃኑ ብምምልካት፣ ምምላእ ናይቲ ግድብ ዝመጽእ ወርሒ ከም ዝጅምር ኣፍሊጣ ኣላ። እቲ ተጀሚሩ ዘሎ ርክብ ኣብ ዝመጽእ እዋን ክቕጽል ድማ ተሰማሚዐን ኣለዋ። ኢትዮጵያ ኣብ ትሕዝቶ ፈለግ ናይል ልዕሊ 80 ሚእታዊት ኣበርክቶ ዘለዋ ኮይና፣ ንኻልእ ብዘይሃሲ መገዲ ተጠቃሚት እዚ ፈለግ ክትከውን መሰላ ምዃኑ እያ እትገልጽ። ኣብ ኢትዮጵያ ኣብ ዝሓለፉ 24 ሰዓታት ብዝተገብረ ናይ ላቦራቶሪ መርመራ ሓደስቲ ብኮሮና ቫይረስ ዝተለኽፉ 170 ሰባት ተረኺቦም። ነዚ ቁጽሪ ደሚርካ ኣብ ኢትዮጵያ ብዝሒ ናይቶም ብለበዳ ኮሮና ቫይረስ ዝተለኽፉ ሰባት ልዕሊ 2500 ክበጽሕ እንከሎ፣ ብዝሒ ዝሞቱ ድማ ናብ 32 ከም ዝደየበ ሚኒስትሪ ጥዕና እታ ሃገር ሓቢሩ። ኣብ ኢትዮጵያ ለበዳ ኮሮና ቫይረስ ክረአ ካብ ዝጅምር ንደሓር ኣብ ዝሓለፈ ክልተ ሳምንቲ ዝተረኣየ መልከፍቲ ካብቲ ኣብ መጀመርታ ክልተ ኣዋርሕ ዝተመዝገበ መልከፍቲ ተዓጻጻፊ ምዃኑ እዩ ዝግለጽ ዘሎ። ብርክት ዝበሉ ካብቶም ልኹፋት ናይ መገሻ ታሪኽ ይኹን ምስ ሕሙማት ርክብ ዘይነበሮም ምዃኖም ድማ ነቲ ጉዳይ ኣስጋኢ ገይርዎ ከም ዘሎ ይግለጽ። ብምኽንያት ለበዳ ኮሮና ቫይረስ ሻድሻይ ሃገራዊ ምርጫ ዝካየደሉ ግዜ ከም ዝናዋሕ ምግባሩ ሕጋውነት ንምልባስ ንህሉው ኩነታት ኢትዮጵያ ኣብ ግምት ዘእተወ ሕገ መንግስታዊ ትርጉም ክግበር ንዝቐረበ ሓሳብ ቤት ምኽሪ ፌደሬሽን እታ ሃገር ብዓብላሊ ድምፂ ኣጽዲቑ። እቲ ፌደሬሽን ነዚ ውሳኔ ዘጽደቐ ብ114 ድጋፍ፣ ኣርባዕተ ተቓውሞን ሓደ ድምፂ ተዓቅቦን እዩ። ቦርድ ሃገራዊ ምርጫ ኢትዮጵያ ኣብዚ ተኣፋፊ ናይ ኮሮና ቫይረስ እዋን ድሕነት ህዝቢ ዘውሓሰ ናጻን ፍትሓውን ምርጫ ክካየድ ይኽእል ዶ ኣብ ዝብል ጉዳይ ካብ ምሁራት ሕግን ሰብ ሞያ ጥዕናን ዘዋህለሎ ሓሳብ ንውሳኔ ናብ ቤት ምኽሪ ፌደሬሽን ከም ዘቕረቦ ዝፍለጥ እዩ። ዝመጽእ 21 ሰነ ኣብ ኢትዮጵያን ካልኦት ክፍላት ዓለምን ግርደት ጸሓይ ከም ዘጋጥም ምሁራት እቲ ዓውዲ ገሊጾም። እቶም ምሁራት እቲ ኣብ ኢትዮጵያ ዝረአ ግርደት ንልዕሊ 2 ሰዓታት ዝጸንሕ ክኸውን እንከሎ፣ ኣብ ካልኦት ክፍሊ ዓለም ድማ ን6 ሰዓታት ከም ዝጸንሕ ሓቢሮም። ግርደት ጸሓይ ዓለማዊ ክስተት ኮይኑ፣ ወርሒ ኣብ መንጎ ጸሓይን መሬትን ብምዃን ንብርሃን ጸሓይ ክትጋርዶ ከላ ዘጋጥም ተርእዮ እዩ። እቲ ካብ ግርደት ጸሓይ ዝወጽእ ጨረር ንዓይኒ ሃሳዪ ብምዃኑ ድማ፣ ቀጥታ ብዓይኒ ክትርእዮ ምፍታን ጎዳኢ ምዃኑ ምሁራት እቲ ዓውዲ የጠንቅቑ። ኣብ ሰሜናዊ ምዕራብ ሶርያ ምቁራጽ ተኹሲ ክግበር ቅድሚ ሰለስተ ኣዋርሕ ኣብ መንጎ ሩስያን ቱርክን ዝተበጽሐ ስምምዕ ከም ተጣሕሰ ይግለጽ ኣሎ። እዚ ዝተሓበረ ኣብቲ ከባቢ ሓያሎ መጥቃዕቲ ኣየር ከም ዝተኻየደ ድሕሪ ምቅልሑ እዩ። በቲ ኣብ ኣውራጃ ኢድሊብ ዝተኻየደ መጥቃዕቲ ኣብ ህይወት ሰብ ብዛዕባ ዝወረደ ክሳራታት ዝገልጽ ሓበሬታ እኳ እንተዘየለ፣ ንዋታውን ጸጥታውን ክሳራታት ከም ዝወረደ ግን ክፍለጥ ተኻኢሉ ኣሎ። ኣብቲ ከባቢ ከምዚ ዓይነት ደብዳብ ክካየድ ኣብ ውሽጢ ሰለስተ ኣዋርሕ ናይ ፈለማ ምዃኑ ጸብጻባት ይጠቕሱ። እቲ ዕጡቓት ተቖጻጺሮሞ ኣብ ልዕሊ ዘለዉ ከባቢ ዝተኻየደ ደብዳብ ብመን ከም ዝተፈጸመ ኣይተፈልጠን። ኣብ ሶርያ ኣብ 2011 ብዝተወልዐን ገና ዝቕጽል ዘሎን ወተሃደራውን ጸጥታውን ቅልውላው ልዕሊ ፍርቂ ሚልዮን ሰባት ክቕተሉ እንከለዉ፣ ሚልዮናት ድማ ዓዶም ገዲፎም ክሃድሙ ተገዲዶም እዮም። ነቲ ቅልውላው ሰላማዊ ፍታሕ ንምርካብ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ኣይተረኽቦን። ቻይና ምስ ኣውስትሬልያ ተፈጢሩ ዘሎ ዲፕሎማስያዊ ዘይምቅዳው ናብ ንቡር ንምምላስ ድልውቲ ምህላዋ ኣፍሊጣ። ቻይና ነዚ ዝገለጸት፣ መበቆል ኮሮና ቫይረስ ኣብ ውሃን ክኸውን ከም ዝኽእል እትወቅስ ኣውስትሬልያ፣ እቲ ጉዳይ ክጻረ ድሕሪ ዘቕረበቶ ጻውዒት፣ ዝምድና ክልቲኤን ሃገራት ብኣሉታ ተጸልዩ ኣብ ዘለወሉ እዋን እዩ። መግለጺ ኣውስትሬልያ ፖለቲካዊ ድፍኢት ከም ዘለዎ እትወቅስ ቻይና፣ ኣብ ልዕሊ እታው ንብረታ ወሰኽ ቀረጽ ክትገብር ወይ እውን ጠቕሊላ ክትክልከል ከም እትኽእል እያ ከተጠንቅቕ ጸኒሓ። በዚ ድማ ዲፕሎማስያዊ ጥራይ ዘይኮነ፣ ንግዳዊ ዝምድነአን እውን ብኣሉታ ክጽሎ ከም ዝኽእል ይእመት። ለበዳ ኮሮና ቫይረስ ንምቁጽጻር ብደረጃ ዓለም ብዝተወስዳ ቤትካ ናይ ምጽናሕ ስጉምቲ፣ ሚልዮናት ሰባት ካብ ሞት ከም ዝደሓኑ ሓድሽ ኣህጉራዊ መጽናዕቲ ገሊጹ። ብመሰረት እቲ መጽናዕቲ በቲ ስጉምቲ ልዕሊ 3 ሚልዮን ሰባት ካብ ሞት፣ ልዕሊ 530 ሚልዮን ድማ ካብ መልከፍቲ ኮሮና ቫይረስ ከም ዝደሓኑ ተፈሊጡ ኣሎ። ብኻልእ ሸነኽ፣ እቲ ማሕበራዊ ቁጠባዊ ንጥፈታት ዝእግድ ስጉምትታት ንጽህና ከባቢ ኣብ ምውሓስ ዓብዪ ኣበርክቶ ከም ዝገበረ ኣብቲ መጽናዕቲ ተጠቒሱ ኣሎ። በቲ ስጉምቲ ኣብ ዝሓለፈ ወርሒ ጉንበት መጠን ናይቲ ናብ ኣየር ዝትፋእ ካርቦን ዳይኦክሳይድ ኣዝዩ ከም ዝነከየ ጸብጻባት ኣከባቢ ይገልጹ። ኣብ ቤትካ ምጽናሕ፣ ማሕበራዊ ርሕቀት ምሕላውን ጽሬት ምውሓስን ካብቶም ቀንዲ ሜላታት መከላኸሊ ለበዳ ኮሮና ቫይረስ ምዃኖም ይጥቀስ። ኣሜሪካ ኣብ ሶርያ ዋፊራቶ ዘላ ሰራዊት ምሉእ ብምሉእ ክትስሕቦ ሩስያ ጸዊዓ። ሚኒስትሪ ጉዳያት ወጻኢ ሩስያ ኣብ ዘውጽኦ መግለጺ፣ ሰራዊት ኣሜሪካ ንቕልውላው ሶርያ መሊሱ የጋድዶ ከም ዘሎ ብምጥቃስ፣ ጠቕሊሉ ክወጽእ ኣተሓሳሲቡ። እቲ ሚኒስትሪ ነዚ ጻውዒት እዚ ዘቕርብ ዘሎ፣ ምምሕዳር ፕረዚደንት ዶናልድ ትራምፕ ሩስያ ኣብ ሶርያ ሕንፍሽፍሽ ትፈጥር ከም ዘላ ድሕሪ ምውቃስ እዩ። ህላዌ ኣብ መሬት ሶርያ ብፍቓድን ኣፍልጦን መንግስቲ ሶርያ ምዃኑ ዘነጸረት ሩስያ ግን ነቲ መግለጺ ነጺጋቶ ኣላ። ኣሜሪካ ኣብ 2019 ሰራዊታ ካብ ሶርያ ከም ዝሰሓበት እኳ እንተተገልጸ፣ ዒላታት ነዳዲ ንምሕላው ዝነጥፉ ኣማኢት ወተሃደራት ከም ዘዋፈረት ይሕበር። ቤት ጽሕፈት ምክልኻል ኣሜሪካ ፔንታጎን ኣብዚ ዓመት እዚ ተወሳኺ ሰራዊት ናብታ ሃገር ይልእኽ ብምህላዉ፣ ኣሜሪካ ካብ ሶርያ ናይ ምውጻእ መደብ ከም ዘይብላ ዘእንፍት ምዃኑ ይእመት። ኣሜሪካ ካብ 2014 ኣብ ሶርያ ወተሃደራዊ ምትእትታው ትገብር ከም ዘላ ጸብጻባት ይጠቕሱ። ግዳማዊ ወተሃደራዊ ምትእትታው ሓደ ካብ ቀንዲ ጠንቅታት ምትሕልላኽ ቅልውላው ሶርያ ምዃኑ ይግለጽ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ዜና ቅድሚ ምፍጻም ኣርእስታቱ ክደግመልኩም። መንእሰያት ተምሃሮ ኣብ ትምህርታዊ መዳይ ብዘጥረይዎ ተመክሮ ኣብ ብዙሕ ልምዓታዊ መደባት ተዋፊሮም ዘበርክትዎ ዘለዉ እጃም ዘሐብን ምዃኑ ተገሊጹ። ህወሓት ኣብ መንጎ ህዝቢ ግጭትን ምጥርጣርን ብምፍጣር ኣብ ስልጣን ክቕጽል ዝደሊ ጉጅለ ምዃኑ ተገሊጹ። ስሉሳዊ ርክብ ሃገራት ተፋሰስ ፈለግ ኒል ተራ ተዓዘብቲ እንታይ ይኹን ኣብ ዝብል ጉዳይ ብዘይምርድዳእ ተበቲኑ። ቤት ምኽሪ ፌደሬሽን ኢትዮጵያ ንህልው ኩነታት ኣብ ግምት ዘእተወ ሕገ መንግስታዊ ትርጉም ክግበር ብዓብላሊ ድምፂ ኣጽዲቑ። ዝመጽእ ሰሙን ግርደት ጸሓይ ከጋጥም እዩ ተባሂሉ። ኣብ ሰሜናዊ ምዕራብ ሶርያ ምቁራጽ ተኹሲ ክግበር ዝተበጽሐ ስምምዕ ከም ተጣሕሰ ይግለጽ ኣሎ። ኮሮና ቫይረስ ንምቁጽጻር ብዝተወስደ ኣብ ቤትካ ናይ ምጽናሕ ስጉምቲ ሚልዮናት ሰባት ካብ ሞት ከም ዝደሓኑ ሓድሽ መጽናዕቲ ገሊጹ። ዝርዝራት ዜና።